ሓውኻ'የ ዝብል ኣይውቃዕኻ። መጽሓፍ ከንብብ ጸኒሐ። ሓውኻ'የ ዝብል ኣይውቃዕኻ እትብል ምስላ ካብ መስመራት ናይታ መጽሓፍ ተመዚዛ መሲጣትኒ። ኣይሓውኻን'የ ዝብልከ ይውቃዕኻ ዶ? ንገዛእ ርእሰይ ሓተትክዋ። ካብ ሓው ኮነ ካብ ዘይሓው ዝብገስ ምውቕቓዕኸ እንታይ እዩ ፋይድኡ? ሕቶ ወሲኸ። ሓውኻ ምውቃዕ፣ ቤትካን ዕድልካን ኣፍሪስካ፣ ቤትካን ዕድልካን ዝቐትሉልካ ዓንተራት ምጽዋዕ እንዳኣሉ። ምውቃዕን ምጥቕቓዕን ወጊድ ብምባል፣ ምትሕግጋዝን ምጉዝጓዝን ኣብ ዘድልየሉ ዘመን ንነብር ዘለና መስለኒ። ስለዚ፣ ሓውኻ'የ ዝብል ይሓግዝካ እምበር ኣይውቃዕኻ። እቲ ዘይሓውኻ እውን ከምኡ። ህዝብታት ዓለምና ንተፈጥሮኣዊ ጸጋታት ንምግባት ውራውራ ብዝመስል ኣገባብን ሽርሕታት ብዝመልኦ ህልኽን ካብ ዝመናዝዑ ነዊሕ ኮይኑ ኣሎ። ዓንቲረ ዝበለ ሓይሊ ደኺሙ ወይ ዘንጊዑ ንዝበሎ ሓይሊ ከጥቅዕን ከም ዘይትንስእ ገይሩ ክወቅዕን በትሩ የወጣውጥ ነይሩን ኣሎን። ሰብኣውነት፣ ሕውነት፣ ጉርብትና፣ ፈሪሃ እግዚኣብሔር ዝኣመሰሉ ክብርታት ይብሕጎጉ ኣለዉ። ሰላም ዝህንጠዩ ትስፉዋት ይብደሉን ይቕርቀሩን ኣለዉ። ምውቕቓዕ ኮነ ምጥቕቓዕ ይኣኽለና ዝበሉ ህዝብታት፣ ገጻት ኲናትን ፋይድኡን ዝጸየኑ ንጹሃት፣ ዕቤትን ሕውየትን ዝምነዩ ዜጋታት ይብደሉ ኣለዉ። ካልኦት ድማ፣ ንዓይ ወቒዕኻ ኮነ ኣጥቂዕኻ፣ ብኹርዓት ተገቲርካ ኣይትድረቕ ዝብሉ ሓይልታት ምውቃዕን ምጥቃዕን ሕነ ዝፈድይሉ ግዜ ስለ ዘይሰኣኑ፣ እቲ ወቓዒ ዝነበረ ተወቃዒ ይኸውን ኣሎ። ኣብ መንጎ ሃገረይ ኤርትራን ጎረቤተይ ኢትዮጵያን ዘሎ ሓቂ ድማ እዚ እዩ። ንልዕሊ 20 ዓመታት ሰላም ዝለመነ ህዝቢ ኤርትራ፣ ጫፍ ናይቲ ተቐልቂሉ ዝነበረ ጩራ ሰላም ድሕሪ ምጥፍኡ፣ ፍጹም ሰላም ስኢኑ ኣሎ። ህወሓት ዝተባህለ ባህጊ ህዝብታት ዝቐትል ውድብ፣ ንገዛእ ሃገሩ ንዓሰርተታት ዓመታት መጺኡ ድሕሪ ምምዝማዝ፣ ሕጅስ ዓንቲረ እየ፣ ክወቕዓኩም፣ ከጥቅዓኩምን ክቐብረኩምን እየ ካብ ዝብል ነዊሕ ኮይኑ ኣሎ። ህወሓት ደላይ ሰላም ከም ዘይኮነ፣ መሬት ኤርትራ ብምውራር ንዘርኣዮ ገታር ባህሪኡ ደጋጊሙ ብቓሉን ግብሩን ኣነጺርዎ ኣሎ። እዚ ነቶም ኣቐዲምና ንባህሪ ህወሓት ዝፈለጥናዮ ኤርትራውያን ሓድሽ ባህሪ እኳ እንተዘይኮነ፣ ኣብ ዓመተ 2018 ዝነፈሰ ንፋስ ሰላም ፈጺሙ ዘጥፍእ እዩ። ንሰላም ተስፋ ጌርና፣ ምውቕቓዕን ምጥቕቓዕን ዝጠፍኣሉ ዘመን መጺኡልና ኢልና ዘርኣናዮ ባህታ ኣይፋልኩምን፣ ገና ሕሳብና ኣይወዳእናን፣ ገና ክንጠቓቓዕ ኢና፣ ዘይተፈድየ ሕነ ኣለና ዝመልእኽቱ ዳንኬራ ተኸፊቱ። ብዱል ተበዲሉ፣ ተስፋ ሰላም በኒኑ፣ ኤርትራዊ ቁስሉ ክሓክኽ ተገዲዱ። እቶም ቁስልኻ ኣይትሕኸኽ ዝበልዎ ሓሰውቲ ምዃኖም ባዕሎም መስኪሮም። ወያነ ገረብ ብሓኽላ ዝብል ጸወታ ምጽዋት ካብ ትጅምር ብዙሕ እዋን ኮይኑ ኣሎ። ከምቲ ንኢትዮጵያ ብቋንቋ ብሄራት መቓቒላ ህዝብታታ ሓባራዊ ሃገራዊ ሓሳብ ከማዕብሉ ዘይኮነ ብመንነቶም ክተፋነኑ ዝገበረቶም፣ ኣብ ልዕሊ ኤርትራውያን እውን ከምዚ ዝበለ ምትፍናን ክትፈጥር ሰሪሓ እያ። ሃገሮም ንዝሓመሰ ስርዓት ምልኪ ራሕሪሖም ንዝመጽዋ ኤርትራውያን ተቓለስቲ ብብሄራዊ ኣቃውማታት ንኽውደቡ ብዙሕ ሽርሓዊ ስርሓት ሰሪሓ እያ። ዴሞክራሲያዊ ምንቅስቓስ ሓርነት ኩናማ፣ ምንቅስቓስ ሓርነት ሳሆ፣ ምንቅስቓስ ህዝቢ ዓፋር ቀይሕ ባሕሪ፣ ትግራይ ትግርኚ፣ ኣሕዋት ኣግኣዝያን ወዘተ ዝብሉ ምንቅስቓሳት ጠፍጢፋን ፈጢራን ኣተባቢዓን። ካብዚ ወጻኢ ብሃገራዊ መትከል ንዝተወደቡ ኤርትራውያን ድማ ከም ዝብተኑ ጌራ። ነቶም ዝተገዝኡላ ኤርትራውያን ሓይልታት ዝመስሉ ካልኦት ተጋሩ ሓይልታት ከም ዝፍጠሩ ጌራ። ትንሳኤ ብሄረ ዓባይ ትግራይ ወይ ትብዓት፣ ውድብ ናጽነት ትግራይ፣ ውናት ዝኣመሰሉ ሕግን ሕጋውነትን ዝረገጹ ውድባት ክፍጠሩ ቀጠልያ መብራህቲ ሂባ። ህወሓት ነዚ ክትገብር ፋልማያ ኣይኮነን። ኣብ ፈለማ 90ታት ካብ ገድሊ ናጽነት ኤርትራ ግልል ኢሎም ንዝነበሩ ሓይልታት ኤርትራ ከም ሳግም፣ ዴሞክራሲያዊ ምንቅስቓስ ሓርነት ኤርትራ፣ እንዳ ዓብደላ እድሪስ ወዘተ ዝኣመሰሉ ኣኻኺባ፣ ኣንጻር እቲ ኣብ ኣዲስ ኣበባ መንበር ዘትሓዛ ህዝቢ ኤርትራ ክታኾሱ ሓብሒባ እያ። እዛ ሕጂ ኣብ መዋጥር ዘላ ህወሓት ኣብ ወሰናስን ኤርትራ ወተሃደራዊ መጥቃዕቲ ምክያድ፣ ፈንጂ ምትካል፣ ዝምታ ሰብን ጥሪትን ክካየድ መሪሓን ኣተባቢዓን እያ። ኣነ ብውልቀይ ብዝፈልጦ ጥራይ ኣብ ከባቢ ሻምብቆ፣ ጽላለ፣ ጸሊም ርእሱ፣ ግራት ማርያም፣ ሸሸቢት ከም ዝበሉ ናይ ወሰናስን ዶብ ዓድታትን ሓውሲ ከተማታትን ናይ ኤርትራ ናይ ፈንጂ ሓደጋ ኣጋጢሙ ኣብ ልዕሊ ንጹሃን ሰብን ጥሪትን ከቢድ ጉድኣት ኣውሪዱ እዩ። ሓውኻ እየ ዝብል ኣይውቃዕኻ ዝብል ምስላ ድማ ኣብ ከምዚ ዝኣመሰለ ሓው ንሓው ዝበደለሉ ህሞታት ቅዝፈት ተራእዩ። ህወሓት ኣሕዋተይ ብእትብሎም ወይ ዝብልዋ ዝነበሩ ደሓር ሕውነቶም ዝጸየነቶ ሓይልታት ከም ጉንቦት ሰባት፣ ደምህት፣ ኦነግ፣ ምንቅስቓስ ቤንሻንጉልን ኦጋዴንን ወዘተ ከም ትውቃዕ ተገይሩ። ህወሓት ሓወይ ንእትብሎ ህዝቢ ኤርትራ ሓዊ ክዕያ፣ ብኢትዮጵያውያን ሓይልታት ድማ ሓዊ ተኻዕይዋ። ወያነ ሕውነት ብዝብል መርዚ ክትፈጥሮ ዝፈተነት ዝዓበየ ጸገም ኣእምራዊ ነውጺ እዩ ነይሩ። ዓባይ ትግራይ ንምህናጽ ዘኽእላ ዓባይ ኤርትራ እተፍርሰሉ ኩሉ ነገራት ክትገብር ተሃንዲዳ እያ። ዲጂታላዊ ሰውራ ወይ ዲጂታላዊ ወያነ ዝብል ወፍሪ ኣበጊሳ ድማ ብዙሓት ካብ ውሽጣን ካብ ግዳምን ዓሲባ። ብሽም ኤርትራውያን ሽቅጣ ሬድዮታት፣ ንኤርትራ ከም ቀንዲ ኣጀንድኦም ዝሓዙ ናይ ቴሌቪዥን መደባት፣ ጸረ ኤርትራን ኤርትራውነትን ዝሰብኩ ናይ ፌስቡክን ዩቲዩብን ገጻት ከፊታ፣ ኣኽፊታን መዊላን። ብዝተፈላለዩ ኣካላት ማለት ብሓለፍቲ ጸጥታ፣ ብካድረታት፣ ብኣመሓደርቲ፣ ብስነ ጥበባውያን ምኩሕሓልን ምትላልን ተኻይዱ። ምስ ተጋሩ ኣሕዋት ኢና፣ ምስ ኤርትራውያን ግን ጽልኢ ኢና ዝብሉ ተዘወርትን ተለወይትን ፈጢራን ረኺባን። ኣሕዋት ኤርትራውያን ክወቓቕዕሉ ዝኽእሉ ባይታ ኣዳልያን ባሪኻን። ወያነ ድሕሪ ኩሉ ከምዚ ዝበለ ክፋእ ንዝጸየቐት ጸይቓ፣ ንሳ እውን ተጸይቓ ተሪፋ። ኩነታት ተቐያይሩ። ንኽፋእ ህዝቢ ኤርትራ፣ ጸረ ክቡር ኤርትራዊ ሃገራውነት ዝተበገሱ ነገራት ሓቀኛ መልክዖም ክሕዙን ክጸርዩን ይጅምሩ ኣለዉ። ብዙሓት ኣብ ኤርትራ ብዘሎ ምልካዊ ስርዓት ንዝተፈጸመ ግህሰት ናይ ኩሉ ዓይነት መሰላት ንምቅላስ ዝወፈሩ ኤርትራውያን ንወያነ ከም ደጋፊት ጎረቤት ምርኣዮም ጌጋ ከም ዝነበረ በሪህሎም ኣሎ። እቶም ኣብ ጌጋ መንገዲ ከም ዝጸንሑ ዝበርሃሎም ዜጋታት ምልካዊ ስርዓት እምበር ክቡር ህዝቢ ኤርትራ፣ ክቡር ሃገርን ሃገራዊ ታሪኸይን ከጥፍእ ኣይተበገስኩን ብዝዓይነቱ ነድሪ ኣንጻር ወያነ ተሰሊፎም ኣለዉ። ኣብዚ ሕጂ እዋን ድማ ንስርዓት ምልኪ እኳ እንተዘይደገፉ ንህዝቦም ይቕሬታ ብምሕታት ግን ነቶም ንኤርትራን ኤርትራውነትን ንምጥቃዕን ንምዕናውን ዝወፈሩ ሓይልታት ከጥቅዑ ጀሚሮም ኣለዉ። ብዙሓት ብሰንኪ ጽልእን ምረትን ናይ ኤርትራዊ ምልካዊ ስርዓት ኣብ ስቕታ ዝጸንሑ ኤርትራውያን ኤርትራዊ ሓዎም ብዘይግቡእን ብዘይሕጋዊ ኣገባብን ብመንገዲ ዲጂታል ወያነ ክውቃዕ ምስ ረኣዩ ሓዎም ከድሕኑ ተበጊሶም ኣለዉ። ኣሕዋትና ኣይንወቅዕን ኣይነውቅዕን ብዓውታ ዝድመጽ በሪኽ ድምጺ ኮይኑ ንወያነን ልኡኻትን ፈሺልኩም ዝብል መልእኽቲ የስምዖም ኣሎ። እቶም ንሓዎም ምውቃዕ ከም ምንጪ ዕለታዊ መግቦም ገይሮም ዝጸንሑ ልኡኻት ወያነን ግዳያት ድሑር ኣተሓሳስባን ዝኾኑ ሰባት ድማ ተፈለጥና ብዘስምዕ ኣገባብ ስኖም ነኺሶም ነቲ ሕሱር ተግባራቶም ዝቕጽልሉን እንጀርኦም ከይሓርር ዝከላኸልሉን መንገድታት ኣብ ምንዳይ ኣለዉ። ብኣንጻር እዚኣቶም ቀዳምነት ንኤርትራ ዝመዝምሮም ብወጽዓ ሓዎም ከብዶም ክመልኡ ዘይደልዩ መሳርሒ ሕሱር ተግባራት ምዃን ዘምጽኦ ፋይዳ የብሉን ዝብሉ ዜጋታት ግን ሓውኻ እየ ዝብል ኣይውቃዕኻ ንዝብል ምስላ ኣብ ባይታ ከተግብሩ ዓቲቦም ዝተበገሱ ይመስሉ። ኣገናዕ ድማ ንብሎም። ወትሩ ቀዳምነት ንኤርትራ። ኤርትራውያን ብሓድነት ንሓርነት። ኤርትራን ኤርትራውነትን ብትርከ ምርኪ ኣይሰዓርን እዩ።